ታሪክ ሰላም ክብራንን ተኸታተልቲ መደብ ከውሒ ታሪክ ከመይ ቀኒኹም ኣብዚ ሓለፈ ገንዘብ ሓላል ኣይጠፍን ኣብ ታሕቲ ዝብል ብምክየ ጸጋይ ዝተጻሕፈ ጽሑፍ ናባኻትኩም ኣቢልና ምንባርና ዝዝከር እዩ ንሎሚ ድማ ካልኣይ ክፋሉ ከነቕርበይና ንምክታልኩም ብኽብሪ ዝዓድም ኣሮን አንዳይ ሰሎሞንን ሳንድሮን ዝተበገሱ ተሓጋገስቲ በፊተውራሪ ዝፍለጡ ትሕቲ ዕድመዮም ዝነበሩ ፊተውራሪ ኣብ መጓዓዝያ ክምደቡ ዝጀመሩ ካብ መጀመርታ 1976 ኮይኑ ኣብቲ ዝቐጸለ ዓመታቱን ብቐጻሊ ኣብ ጨንፈር መጓዓዝያን ካልኦት ኣካላት ውድብን ይምደቡ ነበሩ እቶም ኣብ መጓዓዝያ ዝተመደቡ ኣዋልዶምን ኣወዳቶምን ኣብ ኣካል ትምህርትን መጽናዕትን ናይቲ ጨንፈር ክልተ ሓሳባዊ ትምህርቲ ይወስዱ ኣብቲ ዝተመደቡ ወጋራጃት ድማ ብግብሪ ይመሃሩ ነበሩ በዚ ድማ ሰሪሖም ዘይደኽሙ ናይ ስራሕ ባህሊ ዘማዕበሉ ንዓበይትን ኪላታትን ብጽቶም ዝምእዘዙን ጻዕረኛታትን ብዙሓት ፊተውራሪ ፈርዮም እዮም ተካቱ ምዃኖም ይፈልጡ ስለዝነበሩ ለይትን መዓልትን ብትጋት ሰሪሖም ስለዝተማሃሩ ኣብ መወዳእታ ቀንዲ ተጸዋዕትን ኣውረስትን ናይቲ ዘማዕበልዎ ሞያ ብምዃን ኣብ ዝተፈላለዩ ደረጃታት ብመዝነት ክሰርሑ ዝበቕዑ ውሕዳት ኣይነበሩን እዚ ገለ ካብቲ ኣብ ቀዳማይ ክፋል ቀሪቡ ዝነበረ ንመዘኻኸር እዩ ካልኣይ ክፋሉ እንሆ كما يتعال تفتيحة نحمق جزيان تخونة تبايلات حديثة كوفيلا زنبرت موترة تدلي اللو معالتي بسيو عبتامك تسعنات حدث لست اجرو بارانكون مفتحنون عبتامكينات السقلة بارانكو كم موترة زا مسلة كبت نبرت نمل عالن نموراد نحجز مسارحيهم حمشت زا عبالاتا وجلة نبرت حيزا بمكينا قعزا جمرت نقود ما سبرت بوت عبز نبرتو ربعين بصحوم سلومون ولد جبريل بجاراج فلفل استحدثت ترفنجي موتوري عبطمي توعنا الأوان بممسو عقبة تسمعه كما يتقال تفتحها كتمصئن كلا مستم أمسات نبري تحديثا كم موتوري كتدالو كم التقل حسب كابز قربو حديهم سرحيا مستبهل دما مسبسطو تحقاقيزو أحديثوام عبكربا بمصر حنبر عب كمتي زا مسل برخمو ملو معالتي موتورة كتكير مسز نبرة مزرع قلتاعتا قليل اي مخونن نيرو اتا موتورة بقعت مخانان نتا بوت كتنكس عصا كم اتخيلنون ملو امنت نبروم حانت سكفتو اتا نابتو بوتا زبس حاتوم ماك نخالق سراح كبعاتهم كيدا نبرات من البات قل نقر انتو قدلهم ناب فلفلت مليسا كتمس عالهم مخالات سلمون دحار كم زفلت اقن اتا ماك وقعت كتب بساصح عب سراح حادث اميدا زنبرات بعد سلمون نبرتو مراقيفهم سراح جمرو زت بلاشو موتوري كابتا اوتوبوت اوردو نتا استحدثت موتوري دما ابتا بوتا سبرت موتوري تكيهم اقتمو ازن مقبار ملوء معالت وصدلهم ودينا كولغن حادي زيت صبايو نجر اقاتمم اقدمو نافل فلزمس املختي موتوري تسيرونا زبط رايز نبرم
ድሕሮም ከም ዝረኣይዎ ግን ደጋፊ ዲናሞ ማለት ሳፖርቶ ዲናሞ ኣካል መኪና ካብ ቦትኡ ከይዛናበል ደጊፉ ዝሕዝ ከም ዝተሰብረ ተረድኡ እዚ ምስ ሞተረ ክስበር ግድን ኣይነበረን ዲናሞ ብደጋፊኡ ተሓጊዙ ቦትኡ ሒዙ ስንጃ እንተዘይተወጢሩ መዝሓል ረስኒ ኣይሰርሕን መብራህቲ ድማ ኣይውላዕን ጥራይ ዘይኮነ ኩሎም እቶም ብስንጃ ዝውጠሩ ኣካላት ስርሖም ስለዘቋርጹ መኪና ክትንቀሳቐስ ኣይትኽእልን እያ ክልተ ኣባላት ናይታ ጉጅለ ደጋፊ ዲናሞ ማለት ሳፖርት ዲናሞ ከምጹ በሓንቲ በቲ ቦታ ተሓልፍ ዝነበረት መኪና ናብ ፍልፍል ተላዕኩም እቶም ካልኦት ሓደ ሓደ ዝተረፎም ስራሕ ከጻፉ ድሕሪ ምምሳይ ደኺሞም ደቀሱ ወጋሕታት እንሲኦም ሓዊ ኣጊዶም ቁርሶም በልዑ ገሊኦም ኣብታ መኪና ተሪፎም ዝነበሩኻ ንምሳሕ ዝኾነኦም ማናቲለን ተረኸቡ ከሃድኑ ናብቲ በረኻታት ከዱ ገድሊ ምስራሕ ቲያትር ዘመሳሰሎ ባህሪያት ኣለዎ ሓያል ቲያትር ዝጻሕፍ ደራሲ ኣብ ድርሰቱ ተኸታተልቲ ዕንቅፋታት ሕልኽልኻትን ጥርዝታትን ፈጢሩ ፍታሕ የናድየሎም ገድሊ ድማ ሓደ ጸገም ምስ ፈጠረ ንኽትፈትሖ ስቂሉ ኣይርኤካን እዩ ካልእ ዕንቅፋት ይፈጥር ካልእ ሕልኽልኽን ይደግም ንዕኡ እውን ክትፈትሖ ኣለካ ደጋፊ ዲናሞ ከምፁ ዝተላኩ ሰባት ቅድሚ ምምላሶም ነፈርቲ ኣብ ከባቢታት ጽገን ዝነበረት ቦጥ ደብዳብ ኣካየዳ ዓረፍቲ ዘይነበሮ ደብዳብ እቲ ቦታ ተጋደልቲ ወይ ንብረት ውድብ ይህልዎ እዮም ተባሂሉስ ስለዝተገመተ ብሃውሪ ብሮኬትን ፋክረስን ተዋዕተን ተሓርሰን በዓል ኣፍሮን ሰሎሞንን እታ ኣብ ምዕራይ በጽሓ ዝነበረት ቦጥ ጽዕነታ ነዳዲ ስለዝነበረ ከይትህረሞም ኣብ ካልእ ሃለኽለኽ ኣተው ባቕጽልትን ብቁሩጽራጽ ቴንዳን ጽቡቕ ጌሮም ሸፈንዋ ምናልባት ንጣር ረኺብዋ ባርዕንተ ተላዒሉ ናብ ነዳዲ ከይተላብዐ ቀጢፎም ከጥፍዎ ኣብ ዝኽእልሉ ርሕቀት ንነፍሶም ከዊሎም ኮፍ በሉ ገለ ቦምባታት ኣብ ከባቢኣ እኳ እንተወደቐ እታ መኪና ግን ኣይተተንከፈተን በቲ ደብዳብ ዝተሰውኡ ናይ ካልኦት ኣሃዱታት ተጋደልቲ ኣብቲ ከባቢ ከም ዝነበሩ ግን ድሒሮም ፈለጡ እቶም ኣባላት መጓዓዝያ ጠንቅናይቲ ደብዳብ ነፈርቲ ኣይፈለጡዎን ሰራዊት ደርግ ካብ ከባቢ ደጎሉን ጋሕቴላይን ተበጊሱ ንጎቦታት ሰሜናዊ ባሕሪ ንጸጋሙ ብምግዳፍ ብእማዕ ሜዳ ገይሩ ናብ ኣፍዓበትን ካልኦት ቦታታት ሳሕልን ክሓልፍ እሞ መስመር መጓዓዝያ ግንባር ንምዕጻው ሓደገኛ ውጥናውቲ ነበረ ተልእኾ ናይተን ነፈርቲ እምበኣር ሰራዊት ቅድሚ ምብጋሱ ንተጋደልትን መሰላጥያታትን ህዝባዊ ግንባር መንገዲ ንምምሽቻ እዩ ዝነበረ ኣጋምሸት ምስኮነ ደጋፊ ዲናሞ ካብ ፍልፍል ክመጽእ ኣብቲ ጽቢት ዝነበረ ሰለሙን ከባቢኡ ንምዕዛብ ናብ ሓደ ኩጀት ደየበ ቬትሮኦን ዘንጸባረቕን ጽዑቕ ደሮና ዝፈጠራን ብዙሓት መካይን ብሸነኽ ጎላጉል ክንቀሳቐሳ ረኣየ ናይ ውድብ መካይን ስለ ዝመስሎ ዓሽ ውድበይ በለ ነፋሪ ጥራይ ትምጻየን እናበለ ካብቲ ዝነበሮ ወሪዱ ክምለስ እንከሎ ሳንድሮ ተቐበሎ ሓደ ኣባል ምልክት ሬድዮ ኦፕሬተር መጺካ ጸንሑ በዛት ጽገን ዘላ ቦጥን ኣብ ዘሎ ንብረትን ዝሕተት መን ምዃኑ ሓቲቱና መልእኽቲ ስለ ዘለዎም ድማ ይምጹና ኢሉካ ሳንድሮ ንሰሎሙን ነገሮ ሰሎሙን ናብቶም ኣባላት ምልክት እናኸደ ብዛዕባቲ ንጽበዮ ዘለና ደጋፊ ዲናሞ መልእኽቲ ደኣ መጺኡ ኮይኑ ኢሉ ሓሰበ እቲ ኣባል ምልክት ካብ ፍልፍል መልእኽቲ መጺኩም ኣሎ እዛ ተዕሪዋ ዘለኹም ቦጥ ኣብ ዝቐልጠፈ እዋን ኣቃጺልኩም ኣንፈትኩም ናብ ኣፍዓበት ምግባር ኣንሳሕቡ ዝብል ሓበሬታ ነገሮ
እቶም ቦጽዒኖም ናብ ቦቶኦም ፍልፍል ክምለሱ መደብ ዝነበሮም ኣባላት ነዳዲ ዝመልአት ቦጥ ኣቃጺሎም ናብ ኣፍ ዓበድ ገጾም ከንሰሓቡ ምስተነግሮም ደንጾም ሰለሙን እቲ ግዜ ምዝላቕ ምዃኑ ይፈልጥ እኳ እንተነበረ ትካላትን ሰብን ህዝባዊ ግንባር ገና ኣብ ፍልፍልን ከሎ ኣብ ዒን ዘለዉ ተጋደልትን ስብርት ቦጥን ዝሰቅሉ ምኽንያት ቀልጢፉ ይተረድኦን እንታይ ሓልካና ንምርግጋጽ ሓልተ ሰለሙን ካብ ምጽዋዕ ዝነቐለ ጸላኢ ተወቲፍና ኣሎ ብዘለና ሓበሬታ መሰረት እዛ ቦጥ ክልተ ዓይነት ነዳድያ ሒዛ ዘላ ጸላኢን ተማሪኽዋ ብመጀመርታ ፍናን ሰራዊቱ ሓፍ ክብል እዩ ካልኣይ ድማ ነቲ ነዳዲ ኣብ ጥቕሙ ኸውዕል እዩ ስለዚ ቀልጢፋ ክትቃጸል ተሓቢርኩም ኣሎ ብምባል ነቲ መሪር ሓቂ ደገመሉ ቀጺሉ ኸኣ ጽርግያ ሰለሙናውን ተዓጺ ዘሎ ስለዚ ብኡ ሓገዝ ክመጻኩም ኣይትጸባዩ በሎ ሰለሙን ካብቲ እንዳምልክት ናብ ብጸቱ ደኒኑ ኸደ እቲ ዓሽውድበይ ዝበለሉ ኣቀዲሙ ዝረኣዮ ብነጸብራቅን ድሮናን ዝተሰነየ ምንቅስቃስ መካይን ምስ ዝወዓለ ደብዳብ ነፈርቲ ኣዛሚዱ ለካ ወፍሪ ሰራዊት ኢትዮጵያ እዩ በለም ተሕሶ ናይቲ መልእኽቲ ንብጸቱ ነገሮም ኩላቶም ድማ ንገለ ደቃይቕ ዝንበሉ ዝኒልካ ዝመጽእ ፍታሕ ግን ኣይነበረን ናይ እንታይ ንግበር ሓሳባት ክውሕዝ ጀመሩ እዛ ቦጥ ኣብ ጸላኢ ካብ ተወድቕ ኣቃጽልዋ ካብ ተባህለና ኣቃጺልና ንኺድ ቅድሚ ምንዳዳ መራጽ ህልውና ንሕሰብ እወ ገለ ነገርስ ንፈትን እንታይ ናሙ ክንፍትን እንታይ መራጽለና አንቱም ሰባት ነዊሕ ጎዞ እግሪ ጽበየና ኣሎ ሓዲዩ ንግበር ኣቃጺልካ መኻት እቲ ዝቐለለ ነበረ ኣብ ጨንፈር መጓዓዝያ ኣውቶቦት ዋሕድ ስለ ዝነበረን ኣዝየን ተደለይትየን ነይረን ብኽቡር ናይ ወጻኢ ሸርፊ ዝተዓደገ ነዳድያ ድማ ሒዛ ዝነበረት መራሕቲ ናይታ ቦጥ ኣፍሮን ወዲ ኮሎኔልን ነቲ ነዳዲ ካብ ፖርት ሱዳንዮም ኣምጽዮሞ ኣብ ፍልፍል ንዝነበረ ጠለብ ከማልኡ ድማ ብዘይ ዕረፍቲ ተጓዒዞም ናብ ዒን በጺሖም ቦጥ ምስ ተሰብረት ንምጽጋና ብዙሕ ጻዕሪ ተገይሩ እዩ ዝነኣሰ ነገር እውን ተሪፍዎም ዓይኖም እናርኣያ ክቃጽርዋ ኣይተዋሕጠሎምን በቲ መስመር ዝሓልፉ ዝነበሩ ገለ ሓለፍትን ኣባላት ሰራዊትን ኩነታት ናይቲ ዝወፍር ዝነበረ ሰራዊት ኣብ ግምት ኣእትዮም እንታይ ትጽበዩለኹም ንብረት ውድብን ነፍስኹምን ኣብ ሓደጋ ከተእቱ ትደልዩለኹም ኣቃጺልኩም ዘይትኸዱ ሰራዊት ኢትዮጵያ ይቐርበኩም ደይኮነን ዘሎ በልዎም ሰዓት 8 ናይ ምሸት ኮነ ሰለሙን ሓሳብ ከውርድን ከደይብን ድሕር ምጽናሕ ሓንቲ ሓሳብ ናብ ብጾቱ ኣቅረበ ነቲ ጎዲሉ ዝነበረ ኣቕሓ ደጋፍ ዲናሞ ካብ ዕንጸይቲ ሰሪሖም ነቲ ዲናሞ ብሓይሊ ከም ዝጽጋዕን ዝድገፍን እንተ ገይሮሞ ስንጃ ተወጢሩ ግዝያዊ ፍታሕ ከም ዝኽእል ገለጸሎም እዝሞ ይኾነልና ዶ ነዚ ንምግባርከ ግዜ ኣለና ዶ ሓደ ኣባል ሓተተ ንፈትን ምፍታን ሕማቕ ኣይኮነን መለሰት ኻልእ ኣብቲ ናይ ሰሎሙን ሓሳብ ወደቑ ፋስ ወይ ምሳር ግን ኣይነበሮምን ናይ ብረት ሶንክን ካቻቢተን ብማርቴሎ እናሃረሙ ንሓደ ገረብ ፈርፊሮም ቁረጽዎም ኣብቲ ዝተደለየ ቦታ ንኻኣቱ እናጸረቡን እናስተኻኸሉን እንከለው እቶም ኣባላት ምልክት ኣቑሕቶም ጠርኒፎም ከንሰሓቡ ከለው ዳሃዮም ንምግባር ናብኦም ኣላገሱ
ናይቶም አባላት ጋራጅ ላምፓዲና ጭልምልም ትብል በመንባራ ካብቶም ምልክት ላምፓዲና ወሲዶም ስርሖም ቀጸሉ እቶም ምልክት ወንድ ናይቶም አባላት መጓዓዝያ ሪኦም ኣብ ጽገናታ መኪና ተስፋ ስለ ዝገበሩ ካብቲ ከባቢ ከይርሓቁ ርክቦም ብሬድዮ እናቀጸሉ ጸንሑ ኣሞ ዳታ አንጸይቲ በዓቀን ተጸሪቡ ነቲ ዲናሞ ከም ዝድግፍ ኮይኑ ተገጥመ ስንጃቶ ወጢሩ ራዲያቶር ገጢሙ ማይ ድሕሪ ምምላእ ድምጽ ካብ ተጥፍ ማዓታ ተሕሊፋ ዝነበረት ቦጥ ሞተሪኣትን ሲኡ ኣብ ትሩባታት ኣጋውሐ ተዓሽጋትሉ ካብ ዝነበረት ኣግራብ መሰሲላ ወጸት እቶም ኣብ ወጥሪ ዝነበሩ አባላት መጓዓዝያ አባላት ምልክቱን ከይተረፉ በሐጎስ ተሐቋቁፉ ገረብ ተጸሪቡ መተካት ሐጺን ክኸውን ሽዑናይ ፈለማይ ነበረን ህዝባው ግንባር መጓዓዝ በመኪና ኣብዝ ጀመረሉ መጀመርታ ኣብ ኢዱ ዘኣተዋ ተሰሓብቲ ዘይነበረን ትራክተራትን ዝነበረኦ ሽዑ ዝነበሩ ኪኢላታት ነተን ሓረስትንበር ጻዓንቲ ክኾና ዘይተሰርሓ ማሕረሽን በመምላቕ ዝተጸበዕ ዕንጸይቲ ብቅድሚትን ድሕሪትን በመልጋብ ንነፍስ ወከፍ ትራክተር 6 ኩንታል ዝሕዝ መጽዓኒ ሰሪሖምለን ነበሩ ጸኒሐን እተን ትራክተራት ዝተሰናዓ ሰሓብቲ ተገጢሙለን ክሳብ 10 ኩንታል ከም ዝጸዕና ተገብረ ናይ ጽዕነት መካይን ምስተጠርያውን ዝተሰብረ ባለስትራታት ቅያር ይርከቦ ስለዘይነበረ ዕንጸይቲ ተጸሪቡ ምስ ሐጺን እናተጻፋጸፈ ይእሰር ነይሩ እዚ ዝተጠቕሰ እዋናት ጎማታት መኪና ማለት በፖምፓ ብሽግለታ ዝተነፍሐሉ ዝሞተ ባትሪ ንምምላእ ገመል ጽዕንካ ካብ ሜዳ ናብ ሱዳን ዝተወስደሉ መካይን ቅያር መብራህቲ ሲኢነን ላምፓዲናኢት ብቅድሚት ተኣሲሩለን ዝተጓዓዛሉ ከቢድ እዋን እዩ ዝነበረ እምባርከስ ክቡራት ተኸታተልቲ መደብ ከብሒ ታሪኽ ካልኣይ ክፋል ትሕዝቶ ናይቲ ገንዘብ ሓላል ኣይጠፍን ብዝብል ኣርእስቲ ዝተዳለወ ነዚ ይመስል ኣብዚ ቅጽል ሳልሳይ ናይ መወዳእታን ክፋሉ ክነቕርቦ ኢና ንስለምክታልኩም ነመስግን ሰላም ወሰናይ Bye.